ሕቖፈኒ፣ ሕቖፍኒ። ኣብ ምሕቋፍ ከመይ ኢኹም? ክትሓቑፉ ወይ ክትሕቆፉ ትደልዩ ዶ? ሕቖፍኒ ዝብሉኽን ወይ ሕቖፈኒ ዝብላኹም ኣለዋ ዶ? ሕቖፈኒ እትብለኩም ወይ ሕቖፍኒ እትብልዋ ኣላትኩም ዶ? ጥቕሚ ምሕቋፍ እንታይ ይኸውን? ምሕቋፍን ምትሕቑቋፍን ዝፈጥሮ ስነ ኣእምራዊ ዕግበት ከመይ ይኸውን? ንመልሱ ናባኹም እገድፎ። እንተኾነ፣ ሕቖፈኒ፣ ሕቖፍኒ ዝብሉ ድምጽታት ፍቖድኡ ከም ዘሎ ይስምዓኒ ኣሎ። ምሕቋፍካ የድልየኒ ኣሎ። ክሓቕፈካ እደሊ ኣለኹ። ኣብ ሕቑፈይ ሃሉ፣ ኣብ ሕቑፎኻ ክህሉ። ሕቑፎኻ ድኻመይ በቲኑ፣ ጓህየይ ኣብኒኑ፣ ተስፋይ ኣዕዚዙ ስለ ዝቕርበለይ የድልየኒ እዩ እሞ፣ ስለዚ መግለጺ ከየብዛሕካ ተግባርካ ርእየኒ እትብለኩም ሄዋን ኣብ ከባቢኹም ከይትህሉ ኣስተውዕሉ። ኣዴኹም፣ ሓፍትኹም፣ ጓልኩም፣ በዓልቲ ቤትኩም፣ መቕርብኩም ወዘተ ሕቑፎኹም ዘድልያ ከይህሉ እሞ ኣይትብቀቑላ። ዝበሃግክዎ ሓጎስ በኒኑኒ፣ ዝተለምክዎ ህንጻ ፈሪሱኒ፣ ዝፈለምክዎ ጉዕዞ ተበቲኹኒ፣ በይነይን ዘሳንይ ዘይብለይን ኮይኑ ይስምዓኒ ኣሎ እሞ ቅረብኒ። ክጭብጦ ዝነበረኒ ሸቶ ኣምሊጡኒ ኣሎ እሞ ዳግማይ ክብገስ ሓግዝኒ። ኣለኹልካ ንምባል ሕቖፍኒ። ማዕዳ፣ ተግሳጽ፣ ብኻን እንተን ዝብሉ ዘረባታት ከይደርደርኪ ሕቑፍ ኣብልኒ። ሰብ ኣላትኒ እሞ ኩሉ ዘድልየኒ ሳላ ሰበይ ክህልወኒ እዩ ዝብል ሓሳብ ክሓድረኒ ሰብ ኩንኒ ዝብል ጎበዝ ወይ ሰብኣይ እንተ ረኺብክኸ ከመይ ምሓገዝክዮ? ምሕቋፍን ምትሕቑቋፍን ብዙሕ ጥቕሚ ዝርከቦ እዩ እሞ ኣሕዋትናን ኣሓትናን ኣቦታትናን ሰብ ቃል ኪዳንናን ደቅናን ኣዕዚዝና ንሕቆፍ። ጥምር፣ ጭብጥ፣ ኣጥብቕ ኣቢልካ ንዝተሰብሩ ክፋላተይ ጸግነለይ። ከምዚ ኸማኻ ገይረ ክሳብ ዘኽመስምስ ሕቑፍ ኣብለኒ። ኣብ ዝደልዮን ዘድልየንን ሕቑፎ ዝቕርበለይ ሓው ብምዃን ሕቑፈኒ። ንኹሉ ዝኾንክዎ፣ ንኹሉ ዘለኒ፣ ንኹሉ እቲ ዝህልወኒ ከም ዘለዎ ተቐቢልካ ንዘለኣለም ተቐበለኒ። ብዘይ ብኣኻ ትርጉም ኣልቦ እየ፣ ምሳኻ ግን ኩሉ እየ። ስለዚ ኩሉ ንምዃን ምሳኻ ክኸውን ሓግዘኒ እትብለካ ልቢ እንተ ደኣ ኣላ፣ ተረድኣላ። እቲ ዝበለጸ ክፋል ህይወተይ ንስኺ ስለ ዝኾንኪ፣ ካባኺ ክፍለ ኣይክእልን እየ፣ ኣይደልን እውን። ስለዚ ንቀራረብ። ዘይተፍቅርኒ ኣየፍቀርኩን። ከምቶም እሾኽ በለስ ሓቒፎም ዝሓድሩ ኣይኮንኩን። እንተኾነ፣ ጥቡቕ ሕቑፎ የድልየኒ ኣሎ። ድኻም፣ ሕማም፣ ስእነት፣ ተስፋ፣ ሞት ሕልምታት ከጋጥመኒ እንከሎ፣ ፈውሲ ድኻመይን ሕማመይን፣ ርኽበት ተስፋይን ትንሳኤ ሕልመይን ኩንለይ። ከም ዘፍቅረኪ ብምፍቃር ክሓቑፈኪ ከም ዝደሊ ጌርኪ ሕቖፍኒ ዝብል ኣሚን ምሳና ከይህሉ ነስተውዕል። ዘረባ ግን ኣይነብዝሕ፣ ተግባርና እኹል እዩ። ኣየናይ መግለጺ ፍቕሪ ንመጻምድትና ዝያዳ ከም ዘገድሶ ነስተውዕል። ምናልባት ሕቑፎኻ እምበር መደረኻ ኣይደልን። መደረ ደኣ ኣብ ኩሉን ኣብ ፈቖድኡ ንረኽቦ እንደ የለኹን? መደረኻ ካብ መደረኦም ብምንታይ ክፈልዮ? ኣማኸርትን ኣላዘብትን ኣብ ዝኻዕበትሉ ዓለም መዲሩ ሓሳብ ዘቕርብ ሰብ ዝሰኣንኩ ዶ መሲልካ? ኣይፋልካን። ኣነ ዝደለኹ ኩነታተይ ክትርድኣለይ፣ ኣብ ኣእምሮኻ ከተንብረለይ፣ ፍረ ለውሃት ልብኻ ድማ ክትሓቑፈኒ እዩ። ስለዚ ደኺምካ ኣይተዳኽመኒ፣ መጺእካ ሕቖፈኒ ንበሃል ከይንህሉ፣ ምልክታት መጻምድትና ብዝግባእ ነንብብ። ፍትውኩምን ፍቑርኩምን ሕቖፉ። ስዕመትኩም ንልቢ መጻምድትኹም የዕግብ። እቲ ዝበለጸ ህያብኩም ንስምዒት መጻምድትኹም ዝርዳእ ኣተሓቋቑፋኹም ይኹን። ከማኹም ገይሩ ንሰብኩም ልክዑ ክህቦ ዝኽእል ከም ዘየለ ይብርሃልኩም። ሕሩይ መጻምድቲ ንብጻዩ ዝኸውን ሕቑፊ፣ ሓቋፊ መንፈስን ኢድን ወትሩ ኣይፍለዮን እዩ። ንሕቑፎኹም ክሳብ ዝውለፍዎ ሕቖፍዎም። ኣብ ሕቑፈይን ወትሩን እደልየካ ዝብል ጻውዒት ልቢ ከተንብቡ እንተኽኢልኩም፣ ዕዉታት ኣፍቀርቲ፣ ዕዉታት ሰብ ሓዳር፣ ዕዉታት ናይ ናብራ መባልይቲ ክትኮኑ ትኽእሉ ኢኹም። በሉ ነስተውዕል። ቅርብ ኢልካ ኣቕርበኒ። ሓቒፍካ ክሓቑፈካ ኣፍቅደለይ። ኣብ ደረትካ ይምባዕ ግደፈኒ። ሓዘነይ፣ ባህታይ፣ ትምኒተይ፣ ትጽቢተይ፣ መልእኽተይ ኣብ ዝኣምኖ ጸግዒ ክገልጽ ኣኽእለኒ። ንዝኾነ መዳሪ ዝግለጽ በሰላ፣ ስምዒት፣ ባህጊ፣ ትጽቢት፣ ትምኒት ኮነ መልእኽቲ ከም ዘይብለይ ትፈልጥ ኢኻ። ቁስለይ መበገሲኡን መወዳእታኡን ምሳኻ እዩ። ሓጎሰይን ዓወተይን እውን ከምኡ። ስለዚ መደረ ገዲፍካ ሕቖፈኒ ዝብል መልእኽቲ ይለኣኽ ከይህሉ ገጻት መጻምድትና ነንብብ። ብፍላይ ድማ ጸዋሪት ኩሉ ዝኾነት ጓል ኣንስተይቲ ሓፍትኻ ጸይራቶ ዘላ ጽዕነት ስምዒታት ከተራግፍ ሓግዛ። በሰላይ ላዕሊ ላዕሊ ብዝተናኽፈኒ እሞ መሊሱ ዘቑስለኒ መዳራይ ዝእለ ኣይኮነን። በሰላይ ተሰካሚቱ ኣነ፣ ካባኻ ድማ ዘይተሓብአ እዩ። ምሳይ ስለ ዘለኻ ድማ እንተ ዘይሃሲሱ ንዓይ ጥራይ ዝሃሲ ኣይኮነን። ምትህስሳይ ከይከውን ምትሕውዋይ ይኹነልና። ቁስላ ዝሓወየ፣ ፍቑራ ዝልክም በሰላ ዘይብላ ንኽኸውን ሓግዘኒ። በሰላኣ ዘሕወየት ኣብ ብጻያ በሰላ ከይትፈጥር እትጽዕር ክኾነልካ እየ። እንተ ዘይኮይኑ፣ እቲ ከምዚ እንተ ትገብሪ፣ ከምዚ እንተ ዝኸውን፣ ከምዚ ይግባእን ክኸውን ኣለዎን እትብሎ ኩሉ ንዓይ ፋይዳ የብሉን። ካን ዘይትፈልጥ ዶ ጌርካኒ? ብዝግባእ ንዝመልኮ ነገር ብዘይጠቕመኒ ቃላት ከተብጽሓለይ ካብ ትፍትን፣ ኣብ ደረትካ ጸጊዕኻ ኣጥቢቕካ ሕቖፈኒ። ካብቲ ዘይሕቆፍ ቃላትካ ኪንዮ ቃላት ዝኾነኒ ምሕቋፍ ኣካላትካ የድልየኒ ኣሎ። ዘረባ ይትረፈኒ፣ ብምሕቋፍ ፈውሰኒ ትብለካ ከይትህሉ ወትሩ ጽን በላ። ስለዚ ሕቖፋ፣ ሕቖፍዮ፣ ተሓቋቖፉ፣ ንተሓቋቖፍ። ክቡራትን ክቡራንን፣ ሕጂ ዘዳለኽዎ ትሕዝቶ ኣብዚ ዛዚመ ኣለኹ። ሼር፣ ኮመንት፣ ላይክ ከምኡውን ሳብስክራይብ ክጽበ እየ። ስለ ዝተኸታተልኩም ኣዝየ የመስግን። ኣብ ዝቕጽል መዓልታት ብኻልእ ትሕዝቶ ክንራኸብ ኢና። ጠጥዑሙ።